سلام بروخات تاب كل عالم كوينكم نزل برنامج زي تكاتاتلو بروخات فاميلي كم يالهم كل سلام دي نحنا صبوا لنا بوغنكم كم يالهم كل سلام دي كم زندابلكو بنوردا سلام እንግዲህ አኒ ሻሎም ሻሎም ብርኻት ከመይ ቀኒኹም ድሓን ደቐኒኹም እግዚአብሔር ይመስገን ጽቡቕ ኣለና እምበር ከምቲ ወትሩ ከምቲ ልሙድ ተሰቢኹ ዘይተወድአ ኢየሱስ ክርስቶስ ተሰቢኹ ዘይተወድአ ቃሉ ሎሙ ድማ ከምቲ ኣርእስትና ዘሎ ብደም ዝተዓለሰ ክዳን ተወንዚፉ እዩ ስሙ እውን ቃል ኣምላኽ እዩ ብዝብል ኣርእስቲ ኢና ዘለና ሒዝናልኩም መፂና ኣለና ንስኻትኩም ብሩኻት ኢኹም ዋው ጌታ ይባርኪ እምበር ሎሚ ከምዚ ዓይነት ኮፍ ኢልና ከዓ ካልኣይ ግዜ ሳልሳይ ግዜ ራብዓይ ግዜ ሓምሳይ ግዜ ዝረዳእና ኣምላኽ ክብሪ ንዑ ይኹን ሎሚ እውን ነቲ ቃል ኣምላኽ ተሰቢኹ ዘይተወድአ ደስ ዝብል ቃል ኣምላኽ ሒዝናልኩም ደበኽ ኢልና ኣለና ጽቡቕ ምክትታል ክኾነልኩም ተስፋ ገብር እምበር ከምቲ ዘለና ትሕዝቶ ቀጻሊ ዝኾነ ቃል ኣምላኽ እዩ ዘለና እሱ ከዓ እቲ ስም ኣምላኽ ማለት ሎሚ ከዓ ብንሪኦ ብካልእ ጎኑ ከዓ እሱ ከዓ ብርሃን ምዃኑ ንዕንቲ ብርሃን ምዃኑ ቃል ኣምላኽ ብርሃን መንገዲ ምዃኑ ከዓ ሎሚ በቃሉ ገይሩ ከዓ ክምህረና እዩ ማለት እዩ እና ቃል ኣምላኽ ክነንብብ ኢና ማለት እዩ መዝሙር ዳዊት ምዕራፍ 19 105 ከም ዝብል ቃል ኣምላኽ ኣሎ ብኡ ክጅምር ማለት እዩ ቃል ኣምላኽ ንእጋረይ መብራህቲ ንመንገደይ ብርሃን እዩ ይብል እንታይ ኢሉ ቃል ኣምላኽ ንእግረይ ቃልኑ ቃልካ ማለት እዩ ቃል ኣምላኽ ንእግረይ እንታይ ኢሉ መብራህቲ ኢሉ ንመንገደይካ ብርሃን እዩ ይብል እጂ ዳዊት ክዛረብ ከሎ ቃል ኣምላኽ እንታይ ይብልዎ ኣሎ ክልተ ነገር ጠቒሱሎ እግሪ ዝብል ኣሎ መንገዲ ዝብል ኣሎ ስለዚ እዚ ንረግጾ እግሪ ዘይኮነ ናይ ቃል ኣምላኽ ዝመርሓና ማለት እግሪ ኩሉ ግዜ እንታይ ኢና ንጥቀመሉ እግሪ ንምኻድ ኢና ንጥቀመሉ ስለዚ ነቲ ቃል ኣምላኽ እንታይ ይብሎ ኣሎ ናፍቲ ትኽክል ዝኾነ ብርሃን ዝኾነ ቃል ዘርእየና ናይ እግዚአብሔር ቃል እንታይ መብሎ ኣሎ ብርሃን ቃልካ ብሎ ኣሎ ኣይ ናይ እዚ ቃል ኣምላኽ እንታይ ኣሎ ማለት እዩ ዝመርሕ ቃል እዩ ማለት እዩ ዘብርህ ቃል ማለት እዩ ህይወት ዝኾነ ቃል እዩ ማለት እዩ ስለዚ ብርሃን ኣብ ቃሉ እንታይ ኣሎ ብርሃን ኣሎ መንገዲ ኣሎ ማለት እዩ ስለዚ ዳዊት እንታይ ይብል ኣሎ ቃልካ ይብሎ ዘሎ ንኻልእ ኣይኮነን እግረ ኣይኮነን ዝብል ዘሎ ቃልካ ንእጋረይ እንታይ ኢሎ መብራህቲ ስለዚ መብራህቲ ኩሉ ግዜ ከም ንፈልጦ ኣብ እግሪ ይኮነን ዝኸውን ግን እንታይ እዩ ክረዳእና ደሊ ማለት እዩ እቲ ቃል ኣምላኽ ዝመርሕ ምዃኑ ማለት እዩ እግሪ ኩሉ ግዜ ስለ ዘኸይድ ስለ ዝመርሕ ማለት እዩ ንመንገድታትና ከዓ እንታይ ኢሉ ኣብኡ ገሊፅዎ ኣሎ ከዓ ብርሃን እዩ ስለዚ ቃል ኣምላኽ ኩሉ ግዜ እንታይ እዩ ክነንብብ ከለና ብምስትውዓል ብመንፈስ ክኸውን ከሎ እንታይ ይኾነና ናፍቲ ትኽክል ዝኾነ ጎይታ ናፍቲ ትኽክል ዝኾነ ምርሒት ንኸይድ ማለት እዩ ኣብኣ ከለኹ ኣብ 19 ከዓ እንታይ ይብል ቁፅሪ 18 ዝገርም ቃል ከዓ ኣሎ ንዓ ከዓ ክነንብባ ኢና ማለት እዩ 119 ከዓ ኣብታ ምዕራፍ ኢና ዘለና ማለት እዩ እንታይ ከም ዝብል ቃል ኣሎ ኣብ ሕግኻ ተኣምራት ክርእሲ ይዕንተይ ክፈተለይ ኣብ ምንታይ እዚ ቃል ኣምላኽ ሕጋዊታት ስለ ዝኾነ ማለት እዩ እንታይ ቃል ኣምላኽ እንታይ ብሎ ኣብቲ ሕጊ ኣምላኽ ኣብቲ ቃል ኣምላኽ እንታይ ኢልዎ ተኣምራት ኣብ ምንታይ ደሎ ንብል ኣለና ሕጂ ኣብ ቃሉ እዩ ደሎ ኢየሱስ ክርስቶስ ኩሉ ግዜ ክመፅእ ከሎ ፈውሲ ይኹን ተኣምራት ይኹን ብቃል እዩ ዝገብር ነይሩ ብቃል ስለ ዝገብር ነበረ ዳዊት እንታይ ይብል ኣሎ ማለት እዩ ዳዊት ኩሉ ግዜ እንታይ ኢና ንብል ንሕና ናይ ሓድሽ ኪዳን ኣገልጋሊ ኢና ንብሎ ማለት ኣብ ብሉይ ኪዳን ኮይኑ ብጣዕሚ ናይ ሓድሽ ኪዳን ዝተናኽፈሉ ኢየሱስ ክርስቶስ ባዕሉ መፂ ከማን ብዙሕ ካብ ዳዊት እንዳተጠቀመ ይዛረብ ነይሩ ስለዚ ዳዊት እንታይ ይብል ኣሎ ኣብ ሕግኻ እዘን ቃል ኣምላኽ ሕጊ ተኣምራት ክርእሲ ዕንተይ ክፈተለይ ሎሚ ተኣምራት ምርኣይ ክኾነና ንደሊ ኣለና ድንቂ ነገር ኣብ ሂወትና ክኸውን ንደሊ ኣለና ኣብ ነገራትና ኩሉ ድንቂ ክኸውን ንደሊ ኣለና ተኣምራቱ ኩሉ ኣብ ቃሉ ኣሎ ማለት እዩ ሃሌሉያ ስለዚ ቃሉ እንታይ ተኣምራት ዝገብር ቃል ቃል ኣምላኽ ተኣምራት ይገብር ይዕንቲ ይኸፍት ህይወት ይህብ ሰላም ይህብ ሎማዓንቲ ይዕንቲ ነፍሲ ወከፍና ክኸፍት ብሽም የሱስ ንፅሊ ኣለና ይዕንቲ ዘይተኸፈተ ሎሚ ናብ ዝተኣምራት ዝኾነ ቃሉ ሎማዓንቲ መድሃብ ክኾነልና ቃል ኣምላኽ ክነንብብ ከለና ተኣምራት ኣብኡ ፍፀም ማለት እዩ ንነፍስና ከዓ ፍስሓ ይረክብ ይዕንቲ ከዓ ይክፈት ነቲ ትኽክል ዝኾነ ጎይታ ከዓ ምርኻብ ይኹነና ስለምንታይ ኩሉ ብቃሉ ስለ ዝኾነ እዚ ቃል ኣምላኽ እዚ መብራህቲ እዩ ንብል ኣለና ሎሚ እዚ ቃል እዚ መንገዲ ንብል ኣለና
لما أنت نزم مبرهة نزم منجدي نزت أمرات زلوا قال كازي تقبلكم مقبل كونوا لكم كات تسمع قبر شيشات ولو شيشات ولو آمين آمين بتاي بارك آمين بحقي أبقالي إدلو تأمرات نقولي كنرغب كل الناس أبقالي إنا رخيبنا يوم እምነት ካብ ምስማዕ ከዓ ካብ ቃል ክርስቶስ ይብል ምክንያቱ እቲ ተኣምራት ኣብ ምንታይ እዩ ደሎ ኣብ ቃሉ ኣብ ሕግኻ ተኣምራት ክርእስ የዒንተይ ክፈተለይ ዓብ ምስጢር ተዛሪቡ ዳዊት ምክንያቱ ኣበይ እዩ ደሎ እቲ ተኣምራት ኣብ ቃሉ ኢየሱስ ክርስቶስ በዓሉ ምስ መፀ ከዓ ንመናፍስቲ በቃሉ ኣውፅኦም ይብል ተጻሒፉ እግዚአብሔር ዝተመስገነ ይኹን ስለዚ እቲ ተኣምራት ኣበይ እዩ ዘሎ እንድሕሪልና ኣብ ቃል እዩ ደሎ ንሱ ብደም ዝተወንዘፈ ክዳን በቃ بدم زتعلس كدان توانزي في اسمون قال أملاخ إلو سلز إذا قال أملاخ إذا أنتي تأمرات زابير استمسكنا يخون أب وانجيل لوكاس معرف كلته كفاد شدشته كم زبل قال زابير الله بخر ودا ولدت بعلى باون تقللته أبتي محضر أجايش سفرة سلزين برم دما أم مبلع مال هدك أسوته أبتا مدر إتي أب بليتي مالهم كحلو أب مرور زحادر وباسود نبرو ملأخ إجزابير كأ أبتقوم دوبلة كبر إجزابيرون أبزريهم أبرهن إجزابير استمسكنا يخون بمن يلو بمعس يلو بليتي مالهم زحلو قاسوت ليتي مالت المات مالتي بتي جزيت جن مالهم زحلو قاسوت نيرم زنقحو قاسوت نيرم سلزي بقى تي كبري إجزابير سي أبزريهم دوبلة إلو تخجبر كبره انتاي كبسر مرحانة وليد الله خبي سلازي زبرهان زخوني يسوس كريستوس بعلبا ستقال لي يسوس كريستوس أفت مبلع مال دقيسو كله تناتو برهان جن أبي أبريهو أفت بليتي مالهم زحلو دلو أفت بتسألمات أب مروري دبل تقال زحلو دلو مالهم سي تبرهان ناتو سابقهم كيدو أبريهو سجرمي أنا برهان عالمي إلي يسوس كريستوس أفت قالوا أنت إزولو برهان إزولو سلازي إسو أفت مبلع مال دقيسو كله بمنتاي بعلبا تتقالي له خلص تبرهان جن أفتهم بليتي مالهم زحلو زنبرو قاسوت كيدو عبريو مالتي زبرهان زخانة قال إذا تأمر زخانة قال أبزم قصات يوم كيدو مسبرها انتهى يوم سميعهم تأمرات يوم سميعهم تبني بيها زنجر زنبرة تأمراتي إذا يوم قصات إذا أتوم إذا قال إذا سميعهم كم زكبها على نار تسنحي أب حقها تأمرات كل إسي عين فتلي سلازم إذا تأمرات إذا انتهى جرمو إذا قال إذا انتهى جرمو سميعهم بملأخ تنجرهم انتهى زبل قال تي ملأخ دما إنه لومي مرحاني أبعد داويت توليد لكم سلازلو نسخة كريستوس غويتا إيو قال انتايبل كريستوس غويتا إيو هاليلويا نسو نهزب زخون عابي حاقوس أبسركم نخلو هزبي زخون عابي حاقوس أبسركم ألقو أمو هاي تفرهو ملك دما أزي يخونكم أب مبلع مال بعلا بقى تتقلل حزقان دك إيسو كترخبي إيهم بلو تملكت زلوه هاليلويا بعلبا استتقلله نخلو هزبخ أنتي زخون مدحان زخون تأمرات يمسمع زلوه قال تأمرات بمن نقرم له بملائكتي زابير استمسجنا يخون إذا تأمرات إذا كن سميع موزم سبازي أم صعي يقولون مخنيات أنت إبريه لهم برهان بريه لهم أب قال كات أمرات كرس أنتي كفتلي سلازم بالتقال يعنتم تقفيتو بتالي تتيع بتا ساعات تتيع بتا جزء تتياسي كنت أني حين يقولون تحتي له تقال كنجرنا كلون تايبل تيجي زابير زنجرنا كون قال تيجي زابير زجلت قالنا كون قال كنرأسي نوعنا يتبعها هذا إذا بتاعي نحد عدم تمقاسوتي زابير زجلت قالنا كون قال كنرأسي نوعنا ينخيب تبعي لهم زابير استمسجنا ياخد أنت هاي سلز رخبه تأمرات رخيبه أبي أبقاله برهان رخيبه بتليتسي الماتي قبلي قالوا قالوا قبلي قالوا مخنياتو كم زك نجرنا تصنحه قال كان اجري مبرحتي من قدي برهان زم سبازي انتي رخيبهم تنو اجرم زخونه برهان تنو من قدم زخونه برهان سلاز رخبو بتا غزي اتيا نتبع على باس تتقلله نكل حزب زخون مدحان زخونه ኢየሱስ ክርስቶስ ክሪኡ ከይዶም ስለዚህ ነተዓለ ባት ከኣ ከይዶም ድንጽል ተበልወሲ ሃሌሉያ ተተኣምራት ዝኮነ ኢየሱስ ክርስቶስ እግዚአብሔር ዝተመስገነ ይኹን እቲ ንጉስ ክብሪ ዝኮነ ኢየሱስ ክርስቶስ እቲ ብርሃን ዓለም ዝኮነ ኢየሱስ ክርስቶስ እቲ ዓብ ሓጎስ ኣበስረኩም ኣለኹ ዝተባሃሉስ ዓብ ሓጎስ ሪኦ እቲ ዓለባ ግንጽል ምሰብልወስ ዓብ ሓጎስ ዓብ ተኣምራት ዓብ ሰላም ዓብ ብርሃን ሃሌሉያ እዚ ምስ ረኣዩስ ንዝረኽብዎ ዘበሉ ከ ኣይትፈዓል ንዝረኽብዎ ዘበሉሲ እና ኣውረዩ
ስለዚ ሎሚ ንሕና ድማ ዕጫና ኮይኑ ግደና ኮይኑ እቲ ዝጠዓምናዮ ከምኡ ኢሉ ሓዋርያ ጳውሎስ እቲ ብዒንትና ዝረኣናዮ እቲ በእዛና ዝሰማዕናዮ እዚ ብርሃን እዚ ንነግረኩም ኣለና ኢሉ ሎሚ ከዓ ንሕና ግደና ኮይኑ ከምዞም ጓሶት እዚኣቶም ንዝረኽብዎ ዘበለሲ ኣውረዩ ይበል ቃል እቲ ዝሰምዖም ዘበለ ከዓ ዝተገረመ ስለዚ ሎሚ ንሕና ንነግረኩም ዘለና ቃል ዘገርም ቃል ቃል ተኣምራት እዩ ቃል ሓቂ እዩ ቃል ህይወት እዩ ቃል ብርሃን እዩ ናብዚ ቃል እዚ ድማ ንሕና ሎሚ ንዑ ንብል ኣለና ዕሸሻ ይትበልዎ ጎይታ ይባርክ ዝገርም እዩ ከምኡ ይደሎ ሎሚ ዓንቲ በቃ ደስ ዝብል እንታይ በቃ ብርሃን ብርሃን ይዘብለና ደሎ ቃሉ ብርሃን ብርሃን ይዘብል ተኣምራት እዩ ሎሚ ጎይታ ይባርክ ባር ካልኣይ ጥቅሰይ ካልኣይ ቆሮንቶስ ምዕራፍ 4:6 ደሎ ከንብቦ እዩ ማለት እዩ እቲ ካብ ጸልማት ብርሃን ይብራህ ዝበለ ኣምላኽ እዩ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ ክርስቶስ ኣብ ልብና አብርሆ ይብለና ኢየሱስ ጎይታ እንታይ ኢሉ መጀመሪያ ኣብ ዘፍጥረት ተሪኹም ካብ ጸልማት ብርሃን ይኹን ዝበለ ኣምላኽ ብርሃን ይኹን ንጸልማትን ንብርሃንን ዝፈሊ መን እዩ ኣምላኽ ኣለና ሎሚ ከዓ ክፈሊ እዩ ሃሌሉያ ሎሚ ንሕና ካብ ጸልማት ዝነበርና ናብ ብርሃን ኣምፂናሉ ሎሚ ከዓ ንዝኾነ ቤት ቪድዮ ዝሰምዕ ከዓ ካብ ጸልማት ናብ ብርሃን ምስግጋር ክኾነላ እዩ ስለምንታይ ቃሉ እዩ ቃሉ ክንሰምዕ ከለና ቃሉ ክስበክ ከሎ ሰባት ካብ ጸልማት ናብ ብርሃን ዘይበርሃሎም ዝጸልመቶም ሰብ ከዓ ናብ ብርሃን ይመጹ ስለዚ መን እዩ ዝብል ደሎ ኣምላኽ በዓሉ እንታይ ይበል እቲ ካብ ጸልማት ብርሃን ይብራህ ዝበለ ኣምላኽ እዩ መን እዩ ዝበለ ጸልማት ብርሃን ይብራህ ዝብል ሓደ ኣለና ጎይታ ሓደ ኣምላኽ ኣለና ንሱ ጎይታና ኣምላኽና እዩ እንታይ ኢሉ ካብ ጸልማት ናብ ብርሃን ይኹን ሎሚ እውን ካብ ጸልማት ናብ ብርሃን ዝብል ደሎ ቃሉ ስለ ዝኾነ ማለት እዩ ሃሌሉያ ፍልጠት ናይ ኣምላኽ ሕጂ ፍልጠት ናይ ኣምላኽ ተባሂሉ ደሎ ከዓ ኣስተውዕሉ መን ብል ኣሎ ክብሪ ብገጽ ኢየሱስ ክርስቶስ ብርሃን መጺልና ኣነ ብርሃን ዓለም እየ ዝበለ ኢየሱስ ክርስቶስ ብርሃን ዓለም ሒዝልና መጺኡ ንነፍሲ ወከፍ ሎማ ዓንተ ተሰምዕ ብርሃን ዓለም ዝኾነ ኢየሱስ ክርስቶስ ኣሎ ነዚ ክርስቶስ ኢና ተቐበሉ ንብል ዘለና ነዚ ክርስቶስ ኢና ንሰብኽ ዘለና ነዚ ናይ ዓለም ብርሃን ዝኾነ ሃሌሉያ ኢየሱስ ክርስቶስ ብገጽ ኢየሱስ ክርስቶስ ብርሃን ዝኾነ ኣብ ምንታይ ከ ኣብ ኣእምሮና ዲ ኖ ኣብ ልብና ኣብርሆ ሎሚ ናይ ልብ ነፍሲ ወከፍ ክበርህ ይጽል ኣለኹ ኣብ ልብና ክበርህ እዚ ብርሃን እዚ ይጽል ኣለኹ ስለምንታይ ኣብ ልብና ክበርህ ዘሎ ኣብዚ ዘመን እዚ ብዙሕ መጽሓፍ ቅዱስ ቴዎሎጂ ኣለው ዘንብቡ ቴዎሎጂ ዝምህሩ ኣለው ካልእ ሃይማኖታት ነዚ መጽሓፍ ቅዱስ ዘየንብቦ ሰብ የለን ግን እንታይ እዩ ኣብ ኣእምሮ ጥራይ ዝሰርሕ ኣብ እቲ ቃል እንታይ እዩ ንውሽጥና ተኣትዩ ግን ብርሃን ይበና ንልብና ዘብርህ ስለምንታይ ልብና ክበርህ ዝግብኦ ስለምንታይ በዚ ቃል እዚ እዚ ቃል እዚ ኣብ ልብና ክበርህ ዝግብኦ ንምንታይ ተይልና ነቲ ብርሃን ዝኾነ ክርስቶስ ክንፈልጦ ስለምንታይ ኣብ ወንጌል ማቴዎስ ምዕራፍ 5 እንታይ ይብልዎም ነዞም ፈሪሳውያን ዝዛርቦ ነተን ቃላት ስለይትን መዓልትን እንታይ ትገብርዎን ተመርምርዎን ኣለኹም كيدكم كتنبوه تقوليكم وانجيل يوحنس معرف حموش نتن قالات انتي تقبلوا لهم بفلا يا بسلاسان شعتن تاريخهم انتي لونه نتن قالات سيلوم ها ليتن معات انتي تقبلون لهم تمرمرون نتن قالات كاسلين الزاربان قال املاح قال مصحف قدس سلا كريستوسين سلا برهانين الزاربا سلا برهان عالم زخون يسوع كريستوسين اتن قالات زغلصا مالتي ስለዚ ቃል ኣምላኽ ከነምንብብ ኮለና ይዕንትና ይበርህ ፈውስ ንረክብ መንገድና ይጥዒ ህይወትና ይጥዒ ናብቲ ትክክል ዝኾነ ጎይታ ከዓ ምምላኽ ንጅምር ማለት እዩ ስለዚ ይዕንቲ ክኽፈት ኣለዎ ኣይና ይዕንቲና ድምና ናይ ውሽጢ ልብና ዝኾነ ይዕንቲ ክኽፈት ኣለዎ ንልቦም ኣብርሃሎም ኢሉ ሎሚ ልብ ክበርህ ብሽም ኢየሱስ ይጽል ኣለኹ እዚ ቃል እዚ ልብ ዘበርህ እዩ እዚ ቃል እዚ ምስ ትክክል ዝኾነ ክርስቶስ ዘራኽብ እዩ ቃል ኣምላኽ ዘለዓለማዊ ዝኾነ ቃል እዩ ስለዚህ ቃል እዚ ብርሃን እዚ ሎማ አንተውን ንሕና ግዴና ኮይኑ በሰዓት እዚ እውን እዚ ብርሃን እዚ ኣብ ልብኹም ክበርህ ብሽም ኢየሱስ ንጽል ኣለኹ ሸሻይ ተወሎ አሜን አሜን ሃሌሉያ እግዚአብሔር ተመስገነ ይሁን ሐቅ ዘገርም ቃል እግዚአብሔር ተመስገነ ይሁን ሃሌሉያ አሜን ብርሃን ኣብ ጸልማት የብርህ ጸልማት ግና ኣይሓዞን ኢሉ ከም ዝክብለና ዝጸንሐዳኒ ስለዚ ብገጽ ክርስቶስ ኢየሱስ ጌሩሲ ኣብ ልብና ኣብርሆ ነይናይ ነቲ ፍልጠት ኣምላኽ ብገጽ ኢየሱስ ክርስቶስ ኣባና ኣብ ልብና ኣብርሆ እግዚአብሔር ተመስገነ ይሁን ብርሃን ምስ መጸሲ ጸልማት ይዝቕንጠጥ ሃሌሉያ ኣብ ኤፌሶን ምዕራፍ 5 ፍቕዲ 14 ከኣኒ ስለዚ ከዓ ኣታ ደቂስካ ዘለኻ ንቓሕ እሞ ካብ መውታት ተስእ ክርስቶስ ከዓ ከብርሃልካ እዩ ይብል
ስለዚ እንታይ ኣታደቂስካ ዘለካ ንቃሕ እሞ ካብ ምውታት ተስእ ክርስቶስ ከብረሃልካ እዩ ኣሜን ስለዚ እዚ ቃል እዚ ንዝሞተ ንዝደቀሰ ንዝሓመመ ንዝተደነሰ ምክንያቱ ኣብዚ ቃል እዚ እንታይ ኣሎ ክንብል ፀኒሕና ተኣምራት ኣሎ ተኣምራት ስለ ዘሎስ መን የኮተሰዓካ ምን ይክብረሃልካ ብላሎ ክርስቶስ ኢየሱስ ኣታ ደቂስካ ደለካ በቃ ተስእ ካብ ምውታት ተስእ ተበራበር መን ይብግን እቲ ዘብረሃልካ ክርስቶስ ኢየሱስ እቲ ዘተሰዓካ ክርስቶስ ኢየሱስ እቲ ዘንቀሓካ ክርስቶስ ኢየሱስ ብናይ መንገድ ብናይ ፍልጠት ኣምላኽ ብገጽ ኢየሱስ ክርስቶስ ኣብ ልብና ኣብርሆ ስለዚ በዚ መዓልቲ እዚ ሐዋርያ ጴጥሮስ ናብ ኤንያ ምስ ከደ በቃ ናብ ልዳ ክኸይድ ከሎሲ ኤንያ ዝስሙ 8 ዓመት መፅጊዑ ኣብ ዓራት ደቂሱ ሓሚሙ ተደኒሱ እዩ ነይሩ ግን እቲ ቃል ሒዙ ዝንቀሳቐስ ዝነበረ ሐዋርያ ጴጥሮስ ልክዕ ናብ ልዳ ምስ ከደ ምንም ነገር ኣይገበረሉ ቃል ኣውፅኡ ምክንያቱ ኣብቲ ቃል እዩ ደሎ ተኣምራት ኣብቲ ቃል እዩ ደሎ ሓይሊ እቲ ቃል ንዝሞተ ህያው ዝገብር ንዝሓመመ ዝተስእ ዝፍውስ ቃል እዩ እንታይ ኢልዎ ኤንያ ተስእ ክርስቶስ ኢየሱስ ኣሕቢካ እሞ ተስዕ ዓራት ካንፅፍ ኢልዎ እግዚኣብሔር ዝተመስገነ ይኹን ኣብ ግብረ ሐዋርያት ምዕራፍ 9 ኣለኩም ኤንያ ተስእ ኢልዎ በቃ ክርስቶስ ኢየሱስ ኣሕቢካ እዩ ዓራት ካንፅፍ እቲ 8 ዓመት ተሰኪምዎ ዝነበረ ዓራት ተደኒስሉ ደቂስሉ ዝነበረ ዓራት ብሓንቲ ቃል ክርስቶስ ኢየሱስ ብትብል ቃል ኣሕቢካ እዩ ብትብል ቃል ብድል ኢሉ ዓራቱ ከንፅፍ ከሎ ኢና ንርኢ ስለዚ እዚ ቃል እዚ በይኑ ብርሃን ዝኾነ ቃል ንምውት ዘተስእ ቃል ንዝሓመመ ዝፍውስ ቃል እዩ ቃል ኣምላኽ ቃል ኢየሱስ ክርስቶስ ናብ ዮጴ ምስ ከደ ከዓ ኣብታ ምዕራፍ ጣቢታ ዝስማ ሞይታ እያ ነይራ ስለዚ ጴጥሮስ ምስ መፅኻ እንታይ ኢልዋ ጣቢታ ተንስኢ ምስ በላሲ ዕዒንታ ቋሕ ኣቢላ ኢሉ በቃ ተቃል እንታይ ይብል ዕዒንታ ተኸፍተ ህያው ገይሩ ከዓ ኣብ ማእከል ቅዱሳን ኣቆማ ካበይ ኣምፂዎ ዝድሕርና እዚ ጳውሎስ ጴጥሮስ ካብ ኢየሱስ ክርስቶስ ዝተምሃሮ ቃል ጥራይ ደውፅእ ነይሩ እቲ ቃል ሓይሊ ኣለዎ እቲ ቃል ካብ ሞት ናብ ሂወት ይደሳግር እቲ ቃል ካብ ፀልማት ናብ ብርሃን ይዘሳግር እግዚአብሔር ዝተመስገነ ይኹን ስለዚ ሎሚ ብገጽ ኢየሱስ ክርስቶስ ገይሩ ነዚ ፍልጠት እዚ ኣብ ልብና ዘብርሃ ኣምላኽ ሰብሓት ንዑ ይኹን እዚ ነገር እዚ ከዓ ኣባኻትኩም ብጎይታ ብኢየሱስ ክርስቶስ በዚ መዓልቲ እዚ ብሕማም ትሳቐ ብዝተፈላለየ ነገር ከቢድኒ ትብል ደላ ሓንትስ ነዚ ቃል ጥራይ እዚ ኣውጆ ምክንያቱ ኣብዚ ቃል እዚ ሂወት ኣሎ ንሕሙም ዝፍውስ ቃል እግዚአብሔር ንሙት ህያው ዝገብር ቃል እግዚአብሔር ኣብዚ ቃል እዚ ተኣምራት ኣሎ ምክንያቱ ንሱ ብደም ዝተዓለሰ ክዳን ተወንዚፉ እዩ እስሙ ድማ ቃል ኣምላኽ እዩ ንኩሉ ሕማምና ንኩሉ ኣበሳና ኣብኡ ፅዒንዎ እዩ ተወንዚፍዎ እዩ ብደም ተገሪፉ እዩ ሃሌሉያ ስለዚ እዚ ስም እዚ ክፅዋዕ ከሎ ኣብኡ ፈውስሎ ኣብኡ ተኣምራት ኣሎ ንሳትኩም ብረኻት ይኹን ዋው ፀጎይ ብዝሓልክ ክብሪ ንጎይታ ይኹን እምበር ከላይ ሳልሳይ ጥቕሰይ ከኣላትኒ ከላይ መልእኽቲ ጴጥሮስ ምዕራፍ 1:19 ካ ዝገርም ቃል ጴጥሮስ ዝበለሎ ነንብቦ ኢና ማለት እዩ ኣዝዩ ዝፀንዐ ቃል ትንቢት ከዓ ኣለና እንታይ ኢሉ ኣዝዩ ዝፀንዐ ቃል ትንቢት ከዓ ኣለና እዩ ምድሪ ክሳዕ ዝወግሕ ከዋኽብቲ ፅባሕ እውን ኣብ ልብኹም ከዋኽብቲ ፅባሕ ኣብ ልብኹም ክሳዕ ዝወፅእ ኣብቲ ስፍራ ፀልማት ከም ዝበርህ መብራህቲ ጌርኩም እንተ ኣስተብሂልኩምሉ ሰናይ ትገብሩ ኣለኹም ይብለና ዝገርም ቃል እንድሕር ኣስተብሂል ነናይ ነዚ ቃል እዚ ኣብቲ ፀልማት እንታይ ኢሉ ዘብርህ ብርሃን ሎሚ ዘብርህ ብርሃን ቃል ኣምላኽ ጥራይ ብዙሕ ብርሃናት ኣለና በዚ ኖርማል ንሪኦ ብርሃናት ኣለና ካብዚ ብርሃን እዚ ይኮነን ድብለና ደሎ ካብቲ መንፈሳዊ ዝኾነ ናይ ፀልማት ግን ካብዚ ነገራት እዚ ዘብርሃልና እንታይ እዩ ቃል ኣምላኽ ኣብቲ መንፈሳዊ ነገር ብፀልማት ብብዙሕ ነገር ተኸቢብና ዘለና ኣብ ፀልማት ዘለና ከምዚ ከተንብበልና ፀንሐት ዮርዲ ኣብ ድኖሞት ኣብ ድቃስ ኣብ ፀልማት ኣብ ዝተፈላለየ ዘሎ ዘብርህ ናይ እግዚኣብሔር ቃል ስለምንታይ ዝፀንዐ ቃል ስለዝኾነ ትንቢት ቃል ስለዝኾነ እዚ ጴጥሮስ ዝብል ኣሎ በቃ እዚ ዝብል ዘሎ እንታይ ኢሉ ክጅምር ከሎ ኣዝዩ ዝፀንዐ ቃል ይኹም እዚ ቃል እንታይ እዩ ቃል እዚ ትንቢት እዚ እንታይ ንብል ኣለና ብርሃን ዝኾነ ካብ ፀልማት ከዓ እንታይ ዘብል ዘውፅእ ቃል ኢና ሎማዓንቲ ንዛረብ ዘለና ቃሉ ብርሃን እዩ ንብል ኣለና ቃሉ መንገዲ እዩ ንብል ኣለና
يعنتنا كخفت بز قال زي كخفت ينالو ما عند خنصلي ስለምን ታይ እዚ ቃል እዚ ኖርማል ቃል አይኮነን ማለት እዩ ካብ ድቅድቅ በለ ጸልማት ናብ ዘገርም ብርሃን ደሳግር ቃል አሎ ማለት እዩ ስለዚ ነዚ ቃል እዚ ብምስትውዓል ስለምን ታይ ኢልዎ ምድሪ ክሳዕ ዝወግሕ ኢልዎ ከዋኽብቲ ጽባሕ ውን ኣብ ልብኹም ክሳዕ ዝወፅእ ኣብ ልብስ ክሳዕ ዝወፅእ ይብላሎ ኣብቲ ስፍራ ጸልማት አስተብሩ ኣብቲ ስፍራ ጸልማት ከም ዘብርህ ኣብ ስፍራ ጸልማት ዘብርህ ናይ እግዚአብሔር ቃል አሎ አሜን ኣብቲ ስፍራ ጸልማት ኣብቲ ዝጨነቀና ኣብቲ መን ዘውፃና መን ናይ ዘለዓለም ህይወት ዝበና መን ምዝጎይ ትክክል ዝኾነ ጎይታ ዘራኸበና ተይልና እዚ ናይ እግዚአብሔር ቃል እዚ ናይ እግዚአብሔር መንፈስ ማለት እዩ ስለዚህ እንታይ ኢሉ ኣብኡ እዩ ዘብርህ ኢሉ ዘብርህ መብራህቲ የርኩም እንተ አስተብሂልኩም ሎማ አንተ ንኽተስተብህሉ እዩ ሰናይ ትገብሩ ስለዚህ ክነስተብህል ሎማ አንተ ደሊና ነቲ ቃል በምስትውዓል ክነንብቦ በምስትውዓል ክንሪኦ እቲ መንገድና ኸ ክንፈልጦ ብዙሕ ግዜ ቃል አምላኽ ምሽምዳድ ዘይኮነስ ብትክክል ነቲ መንፈስ ክንረኽቦ ነቲ ብርሃን ዝኾነ ክንረክቦ ብዙሕ ግዜ ዋላ ንኣመንቲ ኩሉ ግዜ ቃል አምላኽ ክነንብብ ኮለና ካብ ብርሃን ናብ ብርሃን እዩ ዘሰጋግረና ኩሉ ግዜ ብሓደ ነገር ኣይኮንስ ከምኡ ዝብሎ እቲ ቃል ካብ ክብሪ ናብ ክብሪ እጂ ካብ ሓደ ነገር ናብ ሓደ ነገር ንዓና ነቶም ኣመንቲ የሰጋግረና ማለት እዩ ነቶም ዘይኣመኑ ከዓ ናብ ምእማን ደምፅእ እንታይ እዩ ናይ እግዚአብሔር ቃል ናይ እግዚአብሔር ብርሃን ነዚ ብርሃን እዚ ክረኽብዎ ማለት እዩ ስለዚ ደቂ መዛሙርቱ ትዝክሩ ተኾንኩም ቶም ክልተ ንኣማውስ ዝበሃል ምስከዱ ኢየሱስ ክርስቶስ ምስ ተሰቐለ ኢየሱስ ክርስቶስ ከዓ ምስኦም ይኸይድ ነበረ ይብለና ተቃል ተሲኡ ድሕር ምስኦም እንዳኸደ ከሎ እንታይ ይብል እቲ ቃል ትንቢታትን እቲ ቃል ሕግታትን ይነግሮም ነይሩ ቃል እዩ ዝነግሮም ነይሩ ስለዚ ኣብቲ ኣፍ ደገ ገዛ ምስ በፅሑ ምስኡ ንኽኣትዉ ከዓ ይልምንዎ ነይሮም ኢየሱስ ክርስቶስ ምሳና እተው ኢሎም ለሚኖም ኣትዮም ከዓ ይብለና ከምቲ ቃሉ እንጀራ ቆሪሱ ምስ ሃቦም ከዓ ይዕንቶም ተኸፈተ ኢሉ ሽዑ እንታይ ኢሎም መሲልኩም ዝገርመኩም ዕንቶም ምስ ተኸፈተ ኢየሱስ ኢሎም ኣይኮነን ተዘር ይዕንቶም ምስ ተኸፈተስ እቲ ዝነግረና ዝነበረ ቃል ሃሌሉያ ኢየሱስ ኣይኮነን እቲ ተዘረበ ቃል ሲ ልብና ዶ ኣይንደናና ንበረ ልቦም ነዲዱ ይዕንቶም ተኸፊቱ ሽዑ ብሽዑኡ ከዓ ክሓድሩ ዝግብኦም ሲ ተመሊሶም ናብ ሕዋቶም ከይዶም ልብኻ ክፈት ከሎ ልብኻ ክነድድ ከሎ ይዕንትኻ ክፈት ከሎ ናብ ህዝብኻ ኢኻ ትኸይድ ናብቶም ይዕንቶም ጸልሚትዎም ደሎ እዩ ክበርሃሎም ማዓንታት ሎም ማዓንቲ እውን በርሂልና ኢና ንዛረብ ዘለና ነቶም ዘይበርሃሎም እዚ ምግቢ እዚ ክበልዕዎ እዚ ጣዕሚ እዚ ክጥዕምዎ እዚ ናይ እግዚአብሔር ብርሃን ክረኽቡ ከዓ ሎም ጾር ኮይንና ከዓ ኣብ ቅድሚኹም በዚ ቪድዮ እዚ ወፂና ኣለና ማለት እዚ እቲ ጾርና ማለት እዩ ናህና ጎይታና ኢየሱስ ክርስቶስ ከምኡ ኢሉ ኪዱ ስለይ እንታይ ግበሩ ነገሩ ወንጌል ነገሩ ብስራት ነገሩ ነቶም ዝኣምኑ ከዓ ደቂ መዛሙር ይግበርዎም እዩ ሕጂ ንሕና እንታይና ንገብር ዘለና ቃል አምላኽ ንነግር ኣለና ኢየሱስ ክርስቶስ ቃሉ ብርሃን እዩ ቃሉ መንገዲ እዩ ቃሉ መናገፊ እዩ ቃሉ ከዓ ካብ ጸልማት ናብ ድቅድቅ ዘበለ ብርሃን ከዓ የሳገር እዩ ንብል ኣለና እሱ መን እዩ እሱ እቲ እሙን ዝኾነ ኢየሱስ ክርስቶስ እቲ ቃል ዝኾነ ኢየሱስ ክርስቶስ እቲ ብርሃን ዝኾነ ኢየሱስ ክርስቶስ ሎሚ እውን ብርሃን ክኾነልኩም ነቶም ብርሃን ዘይኮነልኩም ሎሚ እዚ ቪድዮ እዚ ትሰምዕ ነፍሲ እዚ ቪድዮ ዝኣትዋ ገዛ ብርሃን እዚ ይርከባ ብርሃን ናይ ቃል ይርከባ ካብ ጸልማት ናብ ብርሃን ምስግጋር ይኾነላ ሽሻይ ትበልዎ አሜን አሜን በሐቂ ኢየሱስ ክርስቶስ ጎይታ ጎይቶት እግዚአብሔር ተመስገነ ይሁን ሃሌሉያ እዚ ጎይታ ጎይቶት ዝኾነ ጎይታ ሃሌሉያ ስሙ ይባረክ በሐቂ ካብ ዝድቅድቅ ጸልማት ናብ ዘገርም ብርሃን ዘሳገረና ሃሌሉያ ስብሓት ንዕኡ ይኹን እንታይ ኢልዎ ዳዊት ሲ መኽፋት ቃልካ የብርህ እቲ ቃልሲ ይኽፈት እዩ ምስ ተኸፈተ ከዓ እንታይ ይኸውን የብርህ እሞ ንግርህታት ከዓ ጥበብ ኣእምሮ ይህቦም ኢሉ እግዚአብሔር ዝተመስገነ ይኹን እቲ ቃል ይኽፈት ምስ ተኸፈተ የብርህ ምስ ብርህ ከዓ እንታይ ይህበካ ኣእምሮ ይህበካ እግዚአብሔር ዝተመስገነ ይኹን ምክንያቱ ኣብቲ ቃሉ እንታይ ስለ ዘሎ ተኣምራት ስለ ዘሎ ኣብቲ ቃሉ ብርሃን ስለ ዘሎ ስለዚ እዚ ኣብዚ ብርሃን ዝረኸበ ሓደ ከታሪ ሓደ ዓማፂ ብግብሩ ብኽፍኣቱ ዝተሰቐለ ምስ ኢየሱስ ክርስቶስ ኣብ ወንጌል ሉቃስ ምዕራፍ 23 ንረክብ ማለት እዩ እግዚአብሔር ዝተመስገነ ይኹን ወንጌል ሉቃስ ምዕራፍ 23 ፍቕዲ 39
ካብቶም እተሰቀሉ ገበርቲ ክፉእ እውን ሓደ ንስኻ ክርስቶስ እንተ ኮንካስ ንርእስኻን ንዓናን ኣድሕን ኢሉ የላግፀሉ ነበረ። እቲ ካልኣዩ ግና ኣታ ኣብዚ ከምዚ ዝበለ ፍርዲ ኮንካኸ ኣምላኽ ዶ ኣይትፈርሕን ኢኻ? ንሕናስ ብሓቂ ብግብርና ዝግባኣና ተፈሊና እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ። ዘገርም እዩ። ከታሪ እዩ፣ ዓማፂ እዩ። ክልቲኦም ከምኡ ዝነበሩ እዮም። ግን እቲ ሓደ ኣብቲ መስቀል ምስ ተሰቐለሲ ብርሃን በሪህሉ። ሃሌሉያ ተኸፊቱሉ። ምክንያቱ እቲ ምስኡ ተሰቂሉ ደሎ እቲ ጻድቕ ምንም ኣበሳ ዘይተረኸቦ ኣበር ዘይተረኸቦ ኢየሱስ ክርስቶስ ሓጢኣትና በደልና ሒዙ ዝተሰቐለ ምስኡ ነይሩ። ስለዚ ሰብኣይ እንታይ ኢሉ ክገንሖ ከሎ ኢና ንርኢ ነታ ዓርኩ ነታ ዓማፂ ንሕና ብበደልና ብኸፍኣትና ኢና ኢልዎ። እዚ ግን ጻድቕ ምንም ነገር ዘይተረኸቦ ኢሉ ስገንሖ ይብል። እግዚአብሔር ዝተመስገነ ይኹን። ኣብቲ ናይ መጨረሽታ ግዚኡ ኣብቲ ናይ መጨረሽታ ንሞት ዝኸይድ ደሎ ኣብ መስቀል ተሰቂሉ ደሎ እንታይ ረኺቡ? ምኽፋት ረኺቡ። ኣእምሮኡ በሪህሉ፣ ምኽፋት ቃሉ በሪህሉ። እቲ ምስኡ ተሰቂሉ ደሎ ጻድቕ ምዃኑ ሃሌሉያ በቃ ወዲ ኣምላኽ ምዃኑ ተገሊፅሉ ነዚ ከታሪ ነዚ ዓማፅ እዚ እግዚአብሔር ዝተመስገነ ይኹን። ስለዚ እንታይ ኢሉ ክገንሖ ከሎ ንሪኦ ነቲ ሓደ ንሕና ብበደልና ኢና ተኣሲርና ብበደልና ኢና ተሰቂልና ደለና ኢሉ ክገንሖ ከሎ ኢና ንርኢ። ንምንታይ? ፍርሃት ኣምላኽ ስለ ዝነበሮ ሰብ እዚ። ንየሱስ ከዓ ጎይታይ ዘገርም ቃል እዩ። ንየሱስ ከዓ ጎይታይ ብመንግስትኻ ምስ እትመፅእ ዘክረኒ በሎ። እቲ ምኽፋት ቃሉ ምስ ረኸበሲ ምስ በረኻሉሲ ንየሱስ ክርስቶስ ቀዳማ ኢየሱስ ክርስቶስ እኮ ዘብህግ ትርኢት ኣይነበሮን። ኣብዚ ግዜ እዚ ብደም በቃ ተዓሊሱ እዩ ደሎ። ዘብህግ ትርኢት ኣይነበሮን፣ ውቃበ ኣይነበሮን። ተቐጥቂጡ ተገሪፉ እዩ ኣብቲ መስቀል ደሎ። ግን እዚ እንታይ ኢልዎ? ጎይታይ ብትመፅእ መንግስትኻ ዘክረኒ። ንጉስ ምዃኑ ፈሊጥዎ፣ ጎይታ ምዃኑ ፈሊጥዎ። እቲ ምስኡ ተሰቂሉ ደሎሲ ሰብ ከም ዘይኮነ ጻድቕ ምዃኑ ጎይታ ምዃኑ በዓል መንግስቲ ከም ዝኾነ እታ ትመፅእ መንግስቱ ከዓ ናይ ሰማይ መንግስቲ ስልጣን ዘለዋ መንግስቲ ከም ዝፈለጠሲ እንታይ ኢልዎ? ብትመፅእ መንግስትኻ ዘክረኒ። ሃሌሉያ ኢየሱስ ክርስቶስ ጎይታ እዩ። ዘክረኒ በሎ። ኢየሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ ብሎ። ኢየሱስ ድማ እንታይ ኢሉ መሊሱሉ? ሎሚ ሃሌሉያ ምሳይ ኣብ ገነት ከም እትኸውን። እዚ ሰብ እዚ ኣብቲ መስቀል የድሊ ነይሩ። ምክንያቱ እቲ ንዘበናት ብኣዳም ተዓፅዩ ዝነበረ ደገ ገነት፣ እቲ ሃልሃል ድብል ተንበልብል ኩርቤል ተቐሚጥዋ ዝነበረ ደገ ገነት፣ ማንም ሰብ ከይኣትዋ ትሕሎ ዝነበረት ንዘበናት እዛ ደገ እዚኣ ክትኽፈተላ ሰዓት ነይራ። ኢየሱስ ክርስቶስ ጎይታ እዩ። እዚ ሰብኣይ እዚ ከምዚ ብምባሉስ ኢየሱስ ክርስቶስ እንታይ ኢልዎ? ሎሚ ምሳይ ኣብ ገነት ኣለኻ። እቲ ዘበናት ዘገልግል ዝነበረ ኩርቤል ሒዙ ተንበልብል ሓዊ ሒዙ ዝነበረ መልኣኽሲ ኣገልግሎቱ ክሓድግ ከሎ ንሪኦ። እቲ ደገ ተኸፊቱ እቲ ኦም እታ መንገዲ ኦም ሂወት ኢልዎ ኣሎ። ኣብ ዘፍጥረት ኣለኩ ዘፍጥረት ምዕራፍ 3 መንገዲ ኦም ሂወት ኣብኣ ከዓ ሃልሃል ዝብል ዘንበልብል ኩርቤል ኣቐሚጡ ነይሩ። እዚ ኣገልግሎት እዚ በቃ ብክርስቶስ ኢየሱስ ኣብቲ መስቀል ተሰቂሉ ከሎሲ እንታይ ኢልዎ? ሕጂ ምሳይ ኣብ ገነት ኣለኻ፣ ሎሚ ምሳይ ኣብ ገነት ኣለኻ ብምባሉስ እቲ ንዘበናት ተዓፅዩ ዝነበረ ደገ ሂወት፣ እቲ ንዘበናት ተዓፅዩ ዝነበረ ገነት፣ እቲ ንዘበናት ብኩርቤል ዝሕሎ ዝነበረ ኩርቤል ኣብኡ ተቐሚጡ ዝነበረ ኣገልግሎት ብክርስቶስ ኢየሱስ ምእታው ምዃኑ ኣብ ጎይታ ተዛሪቡ። ሃሌሉያ። ስለዚ ኣብቲ ዘይክውን ዝመስል ዝነበረ ኣብቲ ዘላጉፅሉ ዝነበሩ ሰዓት ኣብቲ ጎይታ ትኾንካ ርእስኻ ኣድሕን ዝብልሉ ዝነበሩ ሰዓት ግን ካብ ኢየሱስ ክርስቶስ እንታይ ወፂኡ? ንዘበናት ተዓፅዩ ዝነበረ መንገዲ ኦም ኢልዎ። ኦም ሂወት መንገዲ ኦም ሂወት ኢልዎ ኣሎ ዘፍጥረት። እዛ መንገዲ ኦም ሂወት እዚኣ ተኸፊታ ቃል ወፂኡ። ሃሌሉያ። ካብቲ ብደም ዝተዓለሰ ክዳን ዝተወንዘፈ ኢየሱስ ክርስቶስ ቃል ወፂኡ። ሃሌሉያ። ናበይ ዝእቱ? ናብቲ መንገዲ ኦም ሂወት ዝእቱ ቃል ወፂኡ። ኣብቲ መስቀል እዚ ቃል ዝወፂ ኢየሱስ ክርስቶስ ጎይታ እዩ። ስለዚ ሎሚ ንሕና ከዓኒ ግዴና ኮይኑ በቃ ናብዚ መንገዲ ኦም ሂወት ዝኾነ ኢየሱስ ክርስቶስ ናብዚ መንገዲ ሓቂ ዝኾነ ብሓቂ እብለካ ኣለኹ ኢልዎ። ዘገርም እዩ። ብሓቂ እቲ ብኡ ዝኣመነሲ ብሓቂ ናይ ዘለኣለም ሂወት እዩ ዝረክብ። ንሕና ድማ ሎሚ ናብዚ መንገዲ ኦም ሂወት ዝኾነ ኢየሱስ ክርስቶስ እቲ ዋጋና ሓጢኣትና ኩሉ ኣብቲ መስቀል ከፊሉ ተፈፀመ ዝበለ ኢየሱስ ክርስቶስ
نابزي أبقالو تأمرات دلو يسوس كريستوس سمون قال أملاح زخونة يسوس كريستوس نعون نبلع لنا ساتكم بروخاتكم واو صدق بزحل تعمي لومي تبارككم كون تسوا قبل برهان زخونة نايمي عالم برهان زخونة يسوس كريستوس لما عندي قالوا برهاننا إلنا تنزلوا قالات يبناكم لنا بزعبا برهان بزح أفتي مصحف قدوس كترخو يخون بزح عينة برهان يزولو سلازي قالوا جن برهان لما عندي تبرهان دخون كريستوس بقالو يخون ترخبوه آمين أفت برهان كأت متوخا بقاليو سلازي منقد زمرحنا أنت هاي قاليو نعنا كم دك سبات أبزي مدرك النبر زي قدوس زخونة قالو هيبنالو زبرهان زخونة قالو هيبنالو زي زمرحنا مالتي نزي أبزك على زينا أن كريستوس نركبه أبزك علينا هيوتنا نركب أبزك علينا برهان نركب أبزك علينا منقد نركب سلازي قال أملاخ انتاين بلالنا يعنتي يخفت منقديو برهاني نبلالنا سلازي بزي أقاطع مزيخاء نفس وكف قال أملاخ كل جزي كتنبو برهان كأخترخوها تسفى يقبر قال أملاخ برهان إننا لو مزنبرنا بروغرام زيو منقد برهان قال برهان عالم برهان زخون كريستوس بقالو يوزركب لومي إذا برهان زخون أملاخ أبقالو برهان مركب خون لكم تصللهو እግዚአብሔር በቃሉ ሎሚ ክፈውሰና ደል አፍት ቃሉ እንታይልና ለና የእንቲ የብር መንገዲ ይመርህ ምስተውዓል ይገብር ቃሉ ኸአ ተአምራት አብቃሉ ኸአ ተአምራት አሎ ስለዚህ ተአምራት ተደሊና አብቃሉ የእንትና ክፈት ተደሊና አብቃሉ መንገዲ ክመርሐና ተኸይና አብቃሉ አሜን አሜን ዝላበልኩ ይርዲ አሜን ብሩኻትና ኢለማዓንተ ዝነበረ መደብና ብዝወዲእና ኣለና ብዝመጽእ سكع نراخب ده حنكنيو كم زيدانك بلاكم لتصنحيو كله أبقالي إزركب إذا تسقيلو زنبرة أفتاني مودة ساعات أبدلنا مسايا الله تباهيلو هناتو مخفاتك قالوا سلزرخبه زمعت زهون تجنا أدللا نفسي ماني من قد حكي كريني وتبدللا نفسي نزك على زت دنس الله أبزك على زي يدلو تهيوت أبزك على زي يدلو تمنقدي أبزك على زي يدلو تأمرات أبزك على زي يدلو فوسي أبزك على زي يدلو نايزل على الهيوت ስለዚህ ንሕና እተን ዘለዋና ቃላት ዝረአናዮ ዝሰማዕናዮ ንዕኡ ንነግረኩም ኣለና ንስኻትኩም ብሩኻት ኢኹም ሻሎም